سرحي كي زعري كي رخمي كي فحتري كي تقالسي كي مكته حالي اللنزت عوتي سلازن نسرح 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 سلام تخطاتلتنا الشانل كمي كان يخون كمي تخونو سنة كتكونو ناي وطرو من يوتايو لو من الريارستي أزيا قداسيت نأمرونا نتحساسبانا كنك يردما عبد الرخيتن أبي حبريتان كخونا الناس خلينا عنري نزا تحساسبازي حيزنا كي تجميرنا أبي هيوتنا بتخكل عوتات كينا نوتسن غلينا إذا تحساسبازي أبيت تمرتي يخون كابسبات بزعو قزيا زين السمع خوينو انت فليتنا انت جيرنا يدما نهيوتنا سور مسارتها ولو تقبر الناس خلي زد ماينا ندقنا غمرز قبالنا بارزا فيديو زيا لايك هبوا نبزحات سبات كتبزع دما مسمعكم شير كبروا مجمريا كلتا سبات كلاليوكمي زوم كلتا سبات حدا ناي حبار رقعه اللو نسو دما كامباني كوكا كولا اتحادي جيمس كوينسي بهاد اكايد سراح ويكا CEO Executive Manager ناي كوكا كولا اتخاليكا ورن بافت بهال Investor ناي كوكا كولا سلازي كلتيوم تمساسال ربحالو Executive Manager ويكا جيمس كوينسي سروحونا تا كامباني مكيات كلتهم أبوشتازلو كامبانيتات أبوشتازلو سرحتنياتات مكتتالن استراتيجيناتا معواتني ناي ورن بافت كم إنفستر كي مكتتال تراي جنزب كام قبال تراي زيادة في الليناتو جيمس كوينسي نزقبرو أبز حلفة عمد نزقبرو سراح أبحاد عمد 16 مليون دولار تغفيلو of course أبي كامباني عود كامباني مانج سلزقبر 16 مليون دولار تغفيلو أبي جنزب بزحات سبازو بقوة موزونيو ورن بافت بمن قدم كامباني ناتو بيكشاير هاثاواي كم انفستر ناي كوكا كولا كان تغفيل تفلترو أبتانس كوينسي جيمس كوينسي 16 مليون استغفر الله عمد ورن بافت كبابي لعلى 500 مليون دولار تغفيلو كم ديفيدند مالتي مخنياتو اتا كامباني كابز قبرتو بروفيت ديفيدند نتوم انفسترز كتكفل سلزلوا لعلى 500 مليون دولار ورن بافت تغفيلو مالتي بتا كامبانياتو انتاينا نزارب زلنا انتايا بز قبر زيوم كلتا سبات ابزيا اب كوكا كولا انتايلنا خي كوينس جيمس كباب سوسا ساعات نسومني تسرح بتا كامباني زخافاكتيو تا كامباني للسوسا ساعات سوسان كلتن ساعات يسرح عمت ملو يسرح نكل استراتيجي نايتا كامباني يمالي اتا كامباني عوتن كتكون دما اب ناتو ريسبونسبيلتي وي حلافنتيو تا كامباني تتعاويتا يخسب انت كامباني تخسيرا دما دموز يقول له ترى يكون اسكسغوغون يخل سلازي ازناي جيمس كوينسي سراح كون كله ناي ورن بافت كي حنساب جنزب انفستيجير بركنا كوكا كولا غزيو اصنعو ابزعوتا غزيو دحريو مكتتال تراي سروحو زواصو تخوين مساخاي تزي لشيتو بركي وسد كلت يوم زوم سبازياتهم ابز درجه نخبصحو انتاي غيرهم كنبل نخ نماني ناخخ كنتال على بتحبرنا زيادة أقداس زلوه التوزيو مبزعت جزء جيمس كوينسي نابز درجة نخبصح بجمريا بيت مرتو خيدلو بيت مرتو بالعول تعاري executive manager كتكون زلا على درجات مرتك الوكالة بزع جزء كل جزء يكون سلازي تماهيرو يونيفرسيتي خيدلو أب يونيفرسيتي تماهيرو دما أبلوس يونيفرسيتي MBA زبهال زخون عينت فيلد غير دحري MBA غيرلو نوعي كونكوز قال زلو in general CEO نخدكون ابتي ايفي ليجز بهال يونيفرسيتي كتمهر لك للي دما نعامتات بسرح بتمكرون كتمتمل ميلكا تعبخ كلا لك الشحات 5 6 صرحوا له كامباني حدث مانجر كتكون دما بزح كيلاتن بزح سعرن بزح توفاينتن كتاريخ كلا لك ابز درجه ناي جيمس كوينسي نخد بصح مس بصح كاون ابت درجات حس كان خد كيد حلف زبلك لك كل وكاك خلاله مخنياتو كلتا 3 عامات كم تزدله مخصت زي مصيخه نعاخا اليوم كغيرو خاي اليوم مخنياتو ناي اكايت سراح افريج عامتاتهم ترينا كبر بعتك ساب 6 عامتيو قال يوم نوي يصنعوا قال يوم كنا وشت عامت ايام زباررو عبب السرات ني تخاتلتي نايز channel مچم ابتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارتو دليون كم زلو خي فلتي
እምበር ብምኽንያት ምጅማር ናይዚ ዓመት ብዙሕ ኮርሳትናትና ንሓፂር እዋን ዲስካውንት ጌርናሉ ኣለና ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ ቴንክ ዩ ቨሪ ማች ስለዚ ብርቱዕ ስራሕ ብዙሕ ተዋፋይነት ብዙሕ ድኻምን ፃዕርን ዘለዎ ኣታዊታት ናቱ ድማ ደሓን ዝኾነ ኣታዊ ብመንፅር ናይ ወረን ባፈት ብመንፅር ናይ ሰራሕተኛታት ዝበለፀ ደሞዝ ኢና ንርኢ ዘለና ሕጂ ግምጥል ኣበላ ናብ ወረን ባፈት ንኸይድ ከም ወረን ባፈት ኢንቨስተር ንኽትከውን መቸም ዝከኣል እውን ኣይመስለንን ልክዕ ከም ወረን ባፈት ንኽትከውን እየ ዝብል ዘለኹ ከም ወረን ባፈት ኖርማል ኣብ ኮካኮላ ኢንቨስት ንኽትገብር ከ እንታይ ክትገብር ትኽእል ምኽሪ ናይ ወረን ባፈት ክንወስድ ንኽእል መጀመርያ ታሪክ ናይ ወረን ባፈት ተሪኹሞ ተራ ሰብ ነይሩ ብፍላይ ኣብ ትምህርቲ ኣብ ተራ ዩኒቨርሲቲ ይኸይዱ ተማሂሩ እቲ እንኮ ፍሉይነት ናይ ወረን ባፈት ግን ካብ መጀመርያ ጌና ንእሽተይ ከሎ ኣብ መንጎ ሰራሕተኛን ኢንቨስተርን ዘሎ ፍልልይ ቀልጢፉ ተረዲይዎ ጌና ንእሽተይ ቆልዓ ከሎ ወዲ 11 ዓመት ከሎ መጀመርያ ብርኪ ናይ ካምፓኒ ክገዝእ ጀሚሩ ስለዚ ብርኪ ናይ ካምፓኒ ሒዙ ፀኒሑ ድሕሪ ዓመታት ብምሻል መክሰብ ክገብር ጀሚሩ ናይ ኢንቨስተር ማይንድሰት ድማ ብንግሁ ዝሓዛዩ ዝሓዘ ሰብ እንተሎ ወረን ባፈት እዩ ገል ኮሎ ጌና ኣብ ንእስነቱ ከሎ ሃብታም ክኸውን ምዃኑ ብኮንፊደንስ ይዛረብ ድማ ነይሩ ሶ ንኮካኮላ ቅድሚ ኢንቨስት ምግባር እንታይ ገይሩ መጀመርያ እንታይ እዛ ካምፓኒ እዚኣ እንታይ እያ ከተፍሪ ስለምንታይ እያ ገንዘብ ትገብር እዚ ዝሸጥዎ ዘለዉ ንብረት ከ ንቐፃልነት ክህሉ ይኽእል ዶ ኣብ ዕዳጋ እንታይ ዓይነት ሓይሊ ኣለዎም እቲ ንብረት ናቶም ከሰብ ክሳብ ክንደይ ይፈትዎ እቲ ዝጥቀመሉ ዘሎ ኸ ብቐሊሉ ክገድፈ ይኽእል ዶ ነዚታት ኩሉ ኣዝኒዑ ቅድሚ 30 ዓመት ዲገለቢሉ ብርኪ ናይ ኮካኮላ ገዝዩ ካብቲ ሽዑ ጀሚሩ ድማ እቲ ናቱ ብርክታት ኣብ ኮካኮላ እናዕበዮ ኸይዱ ብኻልእ ኣዘራርባ ብርኪ ናይ ኮካኮላ ንኽትገዝእ ኢትስ ቨሪ ሲምፕል ሚልዮነር ምዃን የድልየካን እዩ ዩኒቨርሲቲ ምዃን የድልየካን እዩ ወይ ኣብ ካልእ ነገር የድልየካን እንታይ ዳ ዝኾነ ሰብ ብንእሽተይ ገንዘብ ብርኪ ናይ ኮካኮላ ክገዝእ ይኽእል ብፍላይ ኣብዚ ሕጂ ዘለናሉ ዘበን ኣብዚኣ ግን ብርኪ ናይ ኮካኮላ ግዝኡ ይብለኩም እየ ኣለኹ ምክንያቱ ፅንሕ ኢለ ብምኽሪ ናይ ወረን ባፈት ክነግረኩም ስለ ዝኾንኩ ሓንሳብ ብርክናቱ ሒዙ ንነዊሕ ምስ ቀፀለ ግን ዓመት ከይሰርሐ ሓንቲ ከይገበረ ዲቪደንድ ጄምስ ኩንሲ ኩሉ ዝገበረ ፃዕሪ ንመን ይኸገልግል ኢሉ እዩ ንወረን ባፈትን ንካልኦት ኢንቨስተርስን ንኸገልግል ንዓታቶም ንኸሐጉስ እዩ ዝፅዕር ንዓታቶምን ነቶም ዓማዊል ናይ ኮካኮላ እንድሕር ንዓታቶም ሓጒሱ ንነፍሱ ፅቡቕ ደመወዝ ይረክብ እንድሕር ንዓታቶም 2 ዓመት ዘይሕጊሱ ግን ካብ ስርሑ ይስጎም ስርሑ ካልእ ሰብ ይትክኦ ስለዚ ኣክንዲ ኣካየዲ ናይ ስራሕ ወይ ከዓ ዓብ ቦታ ማናጀር ክትሕዝ ሃርገፍገፍ ምባል ንሱ ሕማቕ ኣይኮነን እቲ ዝቐለለ ክንገብሮ ዝግባአና ምኽሪ ከም ወረን ባፈት ኢንቨስተርስ ክንከውን ምክንያቱ the boss ንኢንቨስተር እዩ ዝሰርሕ እቲ ቦስ ኢልና ንፅውዖ ጠቕላላ ማናጀር እውን እንተኾነ ንኢንቨስተራት እዩ ዝሰርሕ ነዚ ኢንቨስተር ድማ ኩልና ክንከውን ንኽእል ኢና ብፍላይ ድማ እዚ ዝቕፅል ምኽሪ ናይ ወረን ባፈት እንተሰሚዕና ከነተግብር ተጀሚርና ማለት እዩ ወረን ባፈት ከንታይ ድመኽርና ኣብዚ ናቱ ደረጃ ክንበፅሕ መጀመርያ ምኽርናቱ 5 ዓይነት ምኽሪ ኣለዎ ብዙሕ ምኽሪ እንዲ ዘሎ ወረን ባፈት ሓደ ካብቶም ኣብ ዓለምቶም ዝለበሙ ወይ ተደለይቲ ዝበሃሉ ሰባት እዩ እምበሃር ናይ ወረን ባፈት ምኽሪ ክንርኢ ኢና ምክንያቱ መን እዩ ክመኽረና ዘለዎ መብዛሕቲ ግዜ ኣብቲ ክንከዶ ንደሊ ዝለዓለ ውፅኢት ዘምፀእ ሰብ ክመኽረና ከሎ ናቱ ምኽሪ ሰሚዕና እንተተግቢርና ድማ ብሉፅ ውፅኢት ከነምፅእ ንኽእል ኢና ማለት እዩ እምበሃር ወረን ባፈት ኣገደስቲ ምኽርናቱ መጀመርያ ብዛዕባ ስፐንዲንግ ገንዘብና ብኸመይ ከነጥፎ ኣለና ኣገዳሲት ምኽሪ ኣላቶ እዛ ምኽሪ እዚኣ ርእስና ክትሃርመና ክትክእል ኣለዋ ኩሉ ግዜ ገንዘብ ከነጥፍ ኣለና እንታይ ዝብል if you buy things you don't need soon you will have to sell things you need ዘድልየካ ገንዘብካ ኣብ ዘድልየካ ንብረት ክትገዝእ ተጥፎ እንተለኻ ድሕሪ ሕደት ግዜ ዘድልየካ ንብረት ክሸጥ ክትግደድ ኢኻ ገንዘብ ንኽትረክብ ይብለና እንታይ ዝብል ዘሎ ገንዘብና ኣብ ዘይጠቕመና ኣብ ዘይርባሓና ኣብ ዘይዕውተና ነገር ንብትኖ እንተለና ሓደ መዓልታ መጻኢ ምስ ተሸገርና ዘድልየና ንብረት ክንሸጦ ዘይግባአና ንብረት ክንሸይጥ ክንግደድ ኢና ስለዚ ኩሉ ጌና ገንዘብና ኣተሓዛ ክንገብር ኣለና ኣበይ ነጥፍን ክንፈልጥ ኣለና ይብለና ሓንቲ ካብቲ ምስጢር ናይ ዓወት ናይ ወረን ባፈት ኣተሓዛ ናይ ገንዘብ እዩ ዋላ ኣብዚ እዋን እዚ ልዕሊ 114 ቢልዮን ካብቲ ከለዎ ከም ተራ ሰብ እዩ ዝነብር እሱ ድማ ክቁጥብ ኢሉ ኣይኮነን ሓጎስ ናቱ ብብዝሒ ምጥፋእ ናይ ገንዘብ ከም ዘይኮነ ስለ ዝተረድአ እዩ ስለዚ ገንዘብና ኣብ ዘየድሊ ኸይኑ ብትኖ ይመኽረና ካልኣይቲ ምኽሪ ናቱ ብዛዕባ ሴቪንግ
ሰብ ሴቭ ክገብር ከሎ እንታይ ብለና don't save what's left after spending spend what's left after saving ገንዘብ ምስ መፀካ መጀመርያ ኩሉ ነገራትካ ምስ ኩሉ ገንዘብ ኣብ ኩሉ ምስ በተንካ ነቲ ዝተረፈካ ኣይኮንካን ከተቐምጥን ከተዋህልልን ዘለካ ይብለና እንታይ ዳ ገንዘብ ምስ መፀካ መጀመርያ ነቲ ሴቪንግ ነቲ ንዓኻ ንመጻኢኻ ዘድሊ ኣቐምጥ ነቲ ዝተረፈ ኢኻ ክትሕሽሽን ከተጥፍእን ዘለካ ይብለና ስለዚ መጀመርያ ገንዘብ ምስ መፀት ነዚያ ዘረባዝያ ብኻልእ እንታይ ሊገልጻ pay yourself first ይብለና መጀመርያ ንነፍስኻ ክፈላ ገንዘብ ሳተወና እንታይ ኢና ንገብር ንገዛ ክራይ ንገዛ ገለ መለ ንኹሎም ንኻልኦት ኢና ንኸፍሎም ንነፍስና ዳማሲና ክንከፍላ መጀመርያ ካብታ ደሞዝካ 10% ናይ ደሞዝካ ድዩ 30% ናይ ደሞዝካ ድዩ 10% ናይ ደሞዝካ ድዩ መጀመርያ ከተኣልዮ ክትክእል ኣለካ ንዓኻን ንመጻኢኻን ንስድራኻን ክኸውን ዝግባእ ነቲ ዝተረፈ ሽዑ ንኹሎም ክፈሎም ንነፍስኻ ከይከፈልካ ግን ኣይትትረፍ ወይ ድማ ዝተረፈካ ጥራይ ነፍስኻ ይትኽፈላ ምክንያቱ ከይተርፈካ ስለ ዝኽእል መጀመርያ ንዓኻ ትሪፍካ ካብኡ እንተገንዘብ ተውሒዱካ ንገሊኦም ኣይትኽፈሎም ይፅንሑልካ ወላ ቀሲልካ ክትከፍሎም ትኽእል ማለት እዩ ንገለገሊኦም ካ ከተቋርፆም ፈትን ንኣብነት ኔትፍሊክስ ትርኢ ተለኻ መገንዘብ ተሓፂርካ ካንስል ግበሮ ንመጻኢኻ ቅድሚ ኔትፍሊክስ ወይ ከዓ ቅድሚ ካልእ ነገር ክሰርሑ ኣለካ ማለት እዩ ሶ ኣብ ስፔንዲንግ ሪና ኣብ ሴቪንግ ሪና ሳልሰይቲ ድማ ኣብ ኤርኒንግ ብገንዘብ ብዛዕባ ኣታዊታት ክዛረብ ከሎ እንታይ ይብል never depend on single income make investments to create a second source ኣብ ሓንቲ ዒላ ኣይትመርኮስ ኣብ ሓንቲ ምንጭ ናይ እቶት ኣይትመርኮስ እንታይ ዳ ሓንቲ ምንጭ ምስ ረኸብካ ስርሕካ ወይ ብዝኾነ መንገዲ ሓደ ምንጭ እንተለካ ካብቲ ገንዘብካ ንሽተይ ኣብ ትምህርትን ኣብ ገለን ኢንቨስት ጌርካ ካልኣይ ምንጭ ክትገብር ፈትን ለባማት ኣብ ዓድና ሓንቲ ድኳን ምስ ከፈቱ እንታይ ይገብሩ በታ ድኳንን ለቃሓን ገይሮም ካልኣይቲ ድኳን ይፈጥሩ ዝበዝሐ ሰብ ግን ሓንቲ ስራሕ ምስ ሓዘ ምሉእ ህይወቱ ንዓ ከቋምት ይነብር ንኸይስጎግ ድማ እናተማህለለ ይነብር ሕማቕ ማለት ኣይኮንኩን እዛ ምኽሪ ናይ ወረን ባፈት ግን ንኹልና እያ ተድልየና ስራሕ እንተለና ብጣዕሚ ፅቡቕ ካብታ ስራሕካ ንሽተይ ገንዘብ ኢንቨስት ጌርካ ክእለታትካ ይዕሪ ተማሃር ኢንቨስት ግበር ካልእ ምንጭ ንኽህልወካ ነቲ ሓደ ከይገደፍካ ተወሳኺ ኣብ ልዕልዩ ወስኽ ውሕስነት ክህልወካ ንኽትዕወት ይብለና ራብዓይቲ ምኽሪ ብዛዕባ ሪስክ ቴኪንግ ክዛረብ ከሎ እንታይ ይብለና never test the depths of a river with both of your feet ይብለና ንዕምቆት ናይ ባሕሪ ወይ ቀላይ ብኽልተ እግርኻ ኣይትፈትኖ ይብለና ማለት እዩ እንታይ ማለት እዩ ቀላይ እንተሎ ቅድሚኻ እንታይ ኻ ትገብር ዓሻ ብኽልተ እግሩ እዩ ክፍትኖ ዝፍትን እንታይ ከጋጥሞ ይኽእል እታ ቀዳማይ ትስጉምቲ ንስኻ ትገብራ ትዘዓምቐ ክፋል ናይቲ ቀላይ ክኸውን ይኽእል ህልም ኢልካ ድማ ክትመውት ትኽእል ኢኻ ስለዚ ለባም ኩን መጀመርያ ዕንጨይቲ ጌርካ ፈትኖ ድሕሪኡ ሓንቲ እግርኻ እናሰደድካ በብሓንቲ እግሪ እናፈተንካ ትኸይድ ስለምንታይ ንዕምቆት ናይ ቀላይ ብኽልተ እግርኻ ምፍታን ሞት ኮይኑ ክመፀካ ስለ ዝኽእል እንታይ ማለት እዩ ኢንቨስት ክትገብር ከለኻ ኩሉ ግዜ መጀመርያ ተማሃሮ ፈትኖ ብንሽተይ ነገር ጌርካ ድማ ረኣየ ይብለና ሓንሳብ ምስ ረኸብካዮ ከምዚ ምስ በሉኻ ኩሉ ገንዘብካ ኣብ ክትብትን ኣለካ ማለት ኣይኮነን ጥፍኣት እዩ ንሱ ስለዚ ኩሉ ግዜ ኢንቨስት ክትገብሩ ከለኹም እዚያ ዘክርዋ ንዕምቆት ናይ ቀላይ ብኽልተ እግርኻ ብኩሉ ገንዘብካ ኣይትፈትኖ በብንእሽተይ ኣነ ክምህር ከለኹ ኤግዛክት ልኹም እየ ዝብል ብንሽተይ ጀሚርኩም ንዓበኹም ኪዱ ምስ ግዜ ተመክሮ ምስ ገበርኩም ብዙሕ ኢንቨስት ትገብሩ እየ ዝብል ብዛዕባ ኢንቨስትመንት እንታይ ይዛረብ ብዛዕባ ሪስክ ይዛረብ ፅንሑ ብዛዕባ ኢንቨስትመንት do not put all your eggs in one basket ኩሉ እንቋቁሖኻ ኣብ ሓደ ጀንቢል ኣይትግበሮ ምክንያቱ ኣይረድ ከም ኣጋጣሚ ተዓንቂፍካ እንተወዲቕካ ናብ ዜሮ ክትምለስ ስለ ትኽእል ናብ ኔጋቲቭን ክትምለስ ስለ ትኽእል ስለዚ ገንዘብካ ኢንቨስት ክትገብር ከለኻ ኣብ ሓደ ፕላትፎርም ኢንቨስት ክትገብር ከለኻ ፖርቶፎሊዮ ናትካ ዝተፈላለዩ ዓይነት ብርክታት ካብ ዝተፈላለዩ ሃገራት ዘለው ንኣብነት ናይ ራሻ ብርኪ ጥራይ ትገዝእ ተነርካ ኣብዚ ሞመንት እዚ ድሮ ዜሮ ኮይንካ ኣለኻ ስለዚ ኩሉ ግዜ ትገዝኦ ኣብ ሓደ ዓዲ ኣብ ሓደ ዓይነት ብርኪ ዘይኮነ ፋሕ ዝበለ ንኩሉ ዓይነት ኣሰት ክላስ ዘሳትፍ ክኸውን ኣለዎ ከምኡውን ኩሉ ገንዘብካ ኣብ ሓደ ፕላትፎርም እውን ኢንቨስት ኣይትግበሮ ምክንያቱ ኣብ ሓደ ባንኪ እውን ኢንቨስት ኣይትግበር ኣብ ካልእ ግበር ምክንያቱ እቲ ባንኪ እውን ኣብ ዓለም ኩሉ ነባር ኣይኮነን ዝኾነ ነገር ድማ ሕማቕ ከጋጥም ይኽእል እዩ ስለዚ እቲ ባንኪ እውን ፀገም ከጋጥሞ ይኽእል እዩ ዓበይቲ ባንክታት ኣብ ዓለም ከም በዓል ሊመን ብራዘርስ ባንክራፕት ኮይኖም እዮም ቅድሚ ሕጂ ሰብ ዘይሓስበ ዝነበረ ስለዚ ገንዘብካ እውን ኣብ ሓደ ባንኪ ኣብ ሓደ ፕላትፎርም ኢንቨስት ክኸውን የብሉ እንታይ ዳ ኣብ 234 ኢንቨስት ግበሮ ኩሉ ግዜ ሓደ ገዛ ኩሉ ገንዘብካ ጌርካ ተለኻ እውን ዓብ ሪስክ ኣለዎ እዚ ኤቭሪቲንግ ኣብ ሓደ ነገር ትገብሮ
ዓብ ሪስክ ሎ በርቂ መፅኡን ክሃርመ ስለ ዝኽእል so ኣብ መወዳእታ ድማ expectations ብዛዕባ ትፅቢታት honesty is a very expensive gift don't expect it from cheap people ሓቅነት ሓደ ክቡር ህያብ እዩ ካብ ድኹማት ሰባት ካብ ተራ ሰብ ድማ ይትፀበይ ይብለና ሓቀኛ ክኸውን ሰብ እቲ ዝዓበየ ህያብ ወይ ብሉፅ ነገር እዩ ካብ ዝኾነ ተራ ሰብ ትፅበየ ነገር ክኸውን ድማ ይግባእ ዓብ ቫልዩ ዝኾነ ካብ valuable ሰባት ካብ ዓበይቲ ሰባት ካብ ሊቃውንቲ ሰባት ካብ እሙና ሰባት ጥራይ ትፅበዮ ኩሉ ሰብ ሓቀኛ ክኾነ ካይትፀበይ ብምባል ዓብ ምኽሪ ይበና ኣብ መወዳእታ እንታይ እቲ ምኽርናተይ ከም ወረን ባፈት ኢንቨስተርስ ንኹን ወረን ባፈት ድማ መጀመርያ ከይፈለጥካ ከይተመኮርካ ከይኣለለኻ ሙኻ ብዓብ ነገር ኢንቨስት ክትገብር ኣይትፈትን ልዕሊ ኩሉ ተን ምኽርናቱ ክደግመልኩም ገንዘብካ ኣብ ዘየድልየካ ትብትኖ እንተለኻ ሓደ መዓልቲ ገንዘብ ዘድልየካ ሞመንት ክመፅኡ ኣብ ሽግር ክትወድቕ ኢኻ ገንዘብካ መጀመርያ ንነፍስኻ ክፈላቕ ምብትሃንካ ነፍስኻ ሴፍ ጌርካ ኢንቨስት ግበር ብለና ከምኡውን ኣብ ካብ ሓደ ምንጭ ደይኮነስ ካብ ብዙሕ ምንጭ ክህልወካ ፀዓር ዕምቆት ናይ ቀላይ ብክልተ እግርካ ይትፈትኖ ሪስክ ክትቅድሚ ምውሳድካ ተመሃር ቀስ ስቴፕ ባይ ስቴፕ ድማ ኪዶ ኩሉ እንቋቁሖኻ ድማ ኣብ ሓደ ጅንቢል ኣብ ሓደ ቦታ ኣብ ሓደ ብርኪ ኣብ ሓደ ነገር ጥራይ ድማ ኢንቨስት ኣይትግበር ክጠንቀፍ ስለ ትኽእል ይብለና እዚአን ምኽሪ እዚአን እንድሕር ጌርና ብሂወትና ኣብ ዝላዕለ ደረጃ ከም ወረን ባፈት ሙሉእ ሂወቱ ሃብታም ኮይኑ የሕሊፍዎ ከምኡ ንኽንከውን ድማ ንዕኡ ንከተል ካብኡ ንምሃር ካብኡ ምኽሪ ንውሰድ እዚኣ ይኽብለኩም ደልየ ብዛዕባ እዚ መንገዲ ክትመሃሩ ተደልኹም ብዙሕ ፕራይቬት ክላስስ ኣለኒ ኣትኹም ክእለታትኩም ክትዕብዩ ትኽእሉ እናበልኩ እዛ ቪድዮ እዚኣ እንተፈቲኹማ ናትኩም ርኢቶ ናትኩም ሓሳብ ናትኩም መተባብያ ቃላት ኣብ ኮሜንት ሰክሽን ግደፉለይ እናበልኩ ናይ ሎማ ኣርእስቲ ኣብ ዝኽውድየ ኣብ ካልእ ስራሕ ክሳብ ንራኸብ ደሓን ኮኑ ፅቡቕ ንዓኹም ቻው